سلام كمي تخونو زخبركم تعذبتنا نلوم علت حيزنا لكم زغربنا زيناتنا باخم نبلو سناي مكتال كون لكم يمنام قطمات بريمير ليج عاد انجليز سنبس سالاس حدار نخلبات لندن زخونا تشيلسن ارسنالن او وساني قطم دربي كصمديوم زن كلباتنا بز قطم قداماين كال انتر تحيزنو بزات وازلوا اتياب ميدا ستانفورد بريدج زكايد صوتان خلتين كلبات بمعركه قدسنيم للعلي 10 عامت بزي صوا بريمير ليج تغعز زلا ارسنال ابز عامت زي زبلصت اوروبايت كلب كوينا خمس زلا بزحات تنتنتي زسمامعلو زلو حقيوم ناي معراب لندن كلب تشيلسي دما بحيزاتهم زلا منسيات تصاوتي ناي مغبار دليتهم تمكرون تزيغتيوم نسومون نابزاغانتا ببزحي عاوتات كمصو خمز خولو يمينهم يركبوم امونغو زن كلت خلبات نزكايد قطم مس دحره بايتن بمتسار مسنريوم ناي زن كلبات قطم توراداري ملكع كحزلو جمره اما جمرتا شحن 930 كوان تخونه زياده زغن دحرتن ساي كلب تشيلسي اب 2000 عام مهرز تبارابريوم قدم زوان امونغو زن كلت خلبات زكايد زنبره وددر ارسنال زل علي دحيزات وصالو بزح توراداري زي كونه قطمات ينيروم اب عامته وددر 2034 اب ربع فصامي شامبيونز ليج زن كلبات نحد حدن زكايدو قطم تسريعوم اب تستخيدن اي كلت اجر قطم تشيلسي بدمر وصيت 3 بخلتن ارسنال بمسعر نا فرق فصامي تحلف كلا ارسنال دما كاب توددر تغليفام እዚ ግጥም ድማ ትንሳኤ ክለብ ቸልሲ ኣብ ምዕራብ ለንደን በሐፈሻ ድማ ብለንደን ዝሓበረ ግጥም ይነሩም ምስ ምምጻ ፖርቱጋላዊ ሰልጣን ሆዜ ሞሪኖ ምትህላኽ ዘን ክለባት ናብ ጥርዚ በጽሐም በፍላይ ሆዜ ሞሪኖ ጋዜጣው መግለጽ ቀሪቡ ና ሰልጣን አርሰናል ነበር አርሰን ቬንገር ዘቆጥዑ ሪቶታት በዝህቦ ዝነበረ ዘን ክልተ ክለባት ቅድምና ሜዳ ሙራደን ግጥመን ካብ ጋዜጣው መግለጻት ሒዙ ይጅምር መንባር ይዝከርም ኣብ 2006 እንግሊዛዊ ናይ ክንፍ ተኸላኻሊ አሽሊ ኮል ካብ አርሰናል ናብ ቸልሲ ድሕሪ መጋዓዙ ነድሪ ደገፍታ አርሰናል ዘጽወር ኣይነበረን ድሕሪ 2007 ናይ ምዕራብ ለንደን ክለብ ቸልሲ ና አርሰናል ክትዕብልላን ኣብ ለንደን ዝበለጸት ጋንታ ንሳ ምዃና ከተርያን ጀመረት ኣብ 2010 ዓመተ ምህረት ቸልሲ ና ሜዳ ኢማራትስ ክትመጽእ ኸላ ንሓምሻይ ግዜ ና አርሰናል አከታቲላ ድሕሪ ምስዓር ይነሩም ቸልሲ ና አርሰናል ብድምር ኣብ ኩሉ ጸወታታት ብናይ ሸቶ ፍልሊ 13 ብ2 ብምስዓር ኣብ ፍጹም ቁጽጽር ኣይተታ ነይራም ኣብቲ ግዜቲ አርሰን ቬንገር ክገጥማ ዘይደሊ ዝነበረት ጋንታ እንተ ነይራም ቸልሲ ብቀዳማይ ተርታም ተሰርዐት አርሰናል ግን ኣብቲ ግጥም ተዓዛቢ በዘገረመ መንገዲ ንቸልሲ 3-1 ሲዒራም ድሕሪ ተደጋጋሚ ስዕረት ዓወታ መዝጊባ ካብ ዝግጥም ርእሳ ቅንዕ ወጽያም ኣብ 2011 አርሰናል ናብ ሜዳ ቸልሲ ተጓዒዛ ካብ ድሕሪት ክልተ ግዜ ተማዓራርያ በሃትሪክ ቫን ፐርሲ ተሓጊዛ ናይ 5-3 ዓወት ብምምዝጋብ ቁርብ ሕና ክትፈድ ጀሚራም 22 መጋቢት 2014 አርሰን ቬንገር ኣብ ጽምብል መበል 1000 ግጥሙ አንጻር ቸልሲ ግጥም ተሰሪዕሉም ኣብቲ ግዜት ድማ ጋነርስ ናይ 6 ባዶ ዝሕፍር ስዕረት ተሰኪማ እዚ ኣብ ታሪኽ ክለብ ቸልሲ ዝበዝሐ ሽቶታት ንአርሰናል ዘመዝገበት ላኸውን ኮሎም ኣብ ታሪኽ አርሰናልን አርሰን ቬንገርን ድማ ብሕማቅ ትዝከር ዕለት እያ ኣብዚ ጸወታ ሓደ ካብ ዘጋጠመ ፍሉይ ተርእዮም ተጻዋታይ አርሰናል ነበር ቻምበርሌን ንፈተነ ኤዲን ሃዛር ብኢዱ ተወርዊሩ ድሕሪ ምትንካፉ ነቲ ጸወታ ዝመርሕ ዝነበረ ማእከላይ ዳኛ አንድሬ መሪነር ብጌጋ ነተኸላኻላይ አርሰናል ጊብስ ብቀይሕ ካርድ ከፋንዎ ዝተራእየዩ ጸወታ ምሰብቅዐ ጌጉ ዝተረድኦ ዝዳኛ ንአርሰናልን ጊብስን ብወግዒ የቕሬታ ምሕታት እውን ይዝከር 5 ጥቅምቲ 2014 ቸልሲ ና አርሰናል ክልተ ባዶ ድሕሪ ምስዓራ ሰልጣን አርሰናል ቬንገር ኣብ 12 ፈተነታት ንሆዜ ሞሪኖ ክስዕሮ ይካለን በዘይካ ዝውን ኣብ ዝግጥም ናይ ቅድም ሓለቓ ጋንታ አርሰናል ዝነበረ ሴስክ ፋብሪጋስ ሰማያዊ ማልያ ቸልሲ ለቢሱ አንጻር ናይ ቅድም ክለቡ ዝገጠመሉ ናይ መጀመርታ ጸወታ ይነሩም ነታ ዲያጎ ኮስታ ዘመዝገባ ሸቶ ድማ ክቅርባ ተራእዩ እንተኾነ ግን ዝግጥም ዝያዳ ዝዝከረሉ አጋጣሚ በቲ አሞንጎ ቬንገርን ሆዜ ሞሪኖ ናብ መስመር ዘጋጠመ ዕግርግሪም ኣብ 2015 ኣብ ዝተኻየደ ናይ ኤፍኤ ኮሚኒቲ ሺልድ ግጥም አርሰናል ንቸልሲ ሓደ ባዶ ድሕሪ ምስዓራ ቬንገር ኣብ መወዳእታ አንጻር ሞሪኖ ዓወት ከመዝግበሉ ዝኻለ ግጥም ብምዃኑ ተዘካሪ ይገብሮም 24 መስከረም 2016 ኣብ ስታዲየም ኢማራትስ አርሰናል ንቸልሲ 3 ባዶ ድሕሪ ምርታዓ ሓደ ዘገርም ቁጽር እንተነይሩ ኣብ ዝግጥም አርሰናል ድሕሪ 2013 አንጻር ቸልሲ ሸቶ ከተመዝግብ ንፈለማ እዋን ከምኡን ድሕሪ 2011 አርሰናል ኣብ ልዕሊ ዘብሉስ ኣብ ውድድር ፕሪሚየር ሊግ ዓወት ከተመዝግብ ንፈለማ እዋን እዩ ኣብ እዋኑ ጸወታ ድሕሪ 1997 አርሰናል ኣብ ልዕሊ ቸልሲ ዘመዝገበቶ ዝዓበየ ዓወት ይነይሩ ድሕሪ ምስንባት አርሰን ቬንገር ብምጉዳል ብቕዓት አርሰናል ምትህላኽ ዘን ክልተ ክለባት ንግዚኡ ክዝሕል ተራእዩ መምዛዝ ሚኬል አርቴታ በአርሰናል ንብዙሕ ነገራት ናይ ዛጋንታ ከመሓይሽ ኮሎም አርሰናል እውን ኣብ ከተማ ለንደን ዝሓሸትን ተወዳዳሪትን ጋንታ ምዃና ከተመስከር ጀሚራ በአንጻሩ ቸልሲ ምስ ምፍናው ሩሲያ ወናኒ ሮማን አብራሃሞቪች ዝነበረ ብቕዓት በብቁርብና ጎደለ ክኸይድ ተራእዩ ኣብዚ እዋን እዚ ቸልሲ ብመንስያት ተጻወታ ተመሪሓ ካብ ዝሓለፉ ዓመታት ኣብ ዝሓሸ ብቕዓት ትርከብ ዘን ክለባት ኣብ ታሪኸን 176 ግጥማት ኣብ ፕሪሚየር ሊግ ንሓደ ሕደን ከካይዳ ከለዋ አርሰናል ን7 ግጥማት ክትዕወተሎም ኪላ ቸልሲ ድማ ን54 ግጥማት ተዓዊታትሎም ኣብ ዝተረፉ 52 ግጥማት ብማዕረ ውጽኢት ተፈላለየን ናብዚ ሰንበት ኣብ መንጎ ዘን ክልተ ክለባት ዝካየድ ግጥም ምስ ንመጽእ
እቲ ዛዕበየ ካብ ዝግጥም መልሲ ክንረኽበሉ ንጽበም ሓደ ሕቶ እዩ ንሱ ድማ ቸልሲ ናይ ብሓቂ ድያን ዋንጫ ፕሪምየር ሊግ ንምውሳድ ትመጣጠር ዘላ ዝብል እዩ ቸልሲ ብ6 ነጥቢ ጥራይ ካብ መራሒት ክለብ ኣርሰናል ሪሒቓ 10 ስዕባላ ካልኦት ዓበይቲ ክለባት እዚ ሊግ ንኣርሰናል ክሕዛ ኣይከኣላን ዘለዋ ብመንስያት ተጻወቲ ቆይማ ዘላ ቸልሲ ኣብ ውድድር ዋንጫ ላድያላን ዝምልስ ወሳኒ ግጥም ክኸውን ከሎ ንብልጽቲ ኤውሮፓዊት ጋንታ ናይ ዝዓመት ኮይና ተበጊሳ ዘላ ኣርሰናል ድማ መሪሕነታ ብምስፋሕ ብዘይተቓጻጺ ናብ ጽዋእ ፕሪምየር ሊግ ከተማዕዱ ዝሕግዛ ግጥም እዩ ታክቲካዊ ክፋል ዝግጥም ምስ ንርኢ ኣርሰናል ሃኒጻቶ ዘላ መስመር ምክልኻል ንዝኾነት ክለብ ሸቶ ንኸተመዝግብ ዝፈቅድ ኣይኮነን እታ ኣብዚ ዓመት እዚ ብዘመዝግቦም ዘሎ ብዝሒ ሸቶታት መትሓዚ ተሳይንዎ ጸንሐ ሃሪኬን እውን ከይተረፈ ኣብ ምክልኻል ኣርሰናል ድሕሪ ምእታው ሽታማይ ኮይኑ ምትራፉ ናይ ቅድሚ ሒደት መዓልታት ተዘክሮ እዩ ቸልሲ ኣብ ቅድሚት ዋላ እኳ ፈጠራውያን መንስያት ተጻወቲ ሒዛ ትረኸብ ንምክልኻል ክለብ ኣርሰናል በቐሊሉ ክትበስዖ ከም ትጽገም ግን ይትንተን ዋላ እኳ ብራዚላዊት ካዕይ ክለብ ቸልሲ ኤስቴቫኦ ኣብ ዝበለጸ ብቕዓቱ ይሃሎ ናብ ምክልኻል ክለብ ኣርሰናል ንኽስለፉ ዝግመቱ ካላፊዮሪ ሳሊባ ምስ መጻሙቱ በሊጾም ክወጽእ ክጽገም ይኽእል እዩ እዚ እናኾነም ከሎም ምስ ምምላስ ኮል ፓልመር ቸልሲ ኣብ መስመር ምጥቃዕ ዝተፈላለየ ኣማራጺ ክህልዋ ከም ዝኽእል ይንገር ምክልኻል ክለብ ቸልሲ ብዙሕ ዘተኣማምን መስመር እኳ እንተዘይኮነ ኣብ ግጥም ቻምፒየንስ ሊግ አንጻር ባርሰሎና ገጢሙ ሸቶ ከይተመዝገቦም ውፅእ ግን ኣብ ከበድቲ ግጥማት ተጻዋርነቱ ልዑል ምዃኑ ኣመስኪሩ ይርከብ ብፍላይ እስፓኛው ተኸላኻሊ ቸልሲ ኩኩሬላ ንያሚን ያማል ኣብ ምዕጋዝ ዘርአየ ብሉጽ ብቕዓት ንቡካዮ ሳካን ካልኦት ናይ ክንፊ ኣጥቃዕቲ ኣርሰናልን ብቐሊሉ ካብ ስራሕ ወጻኢ ክገብሮም ከም ዝኽእል ይግመት ዋላ እኳ መስመር ምክልኻል ክለብ ቸልሲ ኣብቲ ምስ እስፓኛዊት ክለብ ባርሳ ዘካየድዎ ግጥም ሸቶ ኣይመዝገቦም እቲ ዝደኸመ ጎኒ ናይ ዛጋንታ ምዃኑ ግን ኩሎም ተንተንቲ ይሰማምዑ እቲ ዛዕበየ ህልኽ ክረኣየሉ ዝግመት መስመር ኣሎ እንተኾይኑ ብዴክለን ራይስን ሞይሴስ ካይሴዶን ዝምራሕ መስመር ምክፍፋል ዘን ክልተ ክለባት እዩ ዴክለን ራይስ ዝመርሖ መስመር ምክፍፋል ኣርሰናል ዘይ ከም ዝሓለፉ ዓመታት ዝያዳን መስመር ምክልኻል ጋንቱ ድጋፍ ዝህብን ቀተልቲ ዝኾነ ዕድላት ብነዊሕ ናባት ካዕቲ ዝዝርግሕን መስመር ኮይኑ እዩ ተሃኒጹ ዘሎ ኩዕሶም ሳንጻር ጋንታ ብትህልወሉ ግዜ ብቕጽበት ንድሕሪ ተመሊሱ ንምክልኻል ዛጋንታ ደገፍ ክህቡን ይርአ ንዴክላን ራይስ ንቕድሚት ወፂኡ ንኽጻወት ቦታ ምሽፋንን ካብ ርሑቕ ናይ ሸቶ ዕድላት ኣብ ምፍጣርን ዓቢ ተራ ዘለዎ ዙብመንዲ እቲ መሰረታዊ ተጻዋታይ ዛጋንታ ምዃኑ ይፍለጥ ብሞይሴስ ካይሴዶ ዝምራሕ መስመር ምክፍፋል ክለብ ቸልሲ ዝበዝሐ ግዜ ንተኸላኸልቲ ብዝህቦ ሽፋን እኳ ዝልለ ይኹን ዳ እምበር ንኣጥቃዕቲ ደገፍ ኣብ ምሃብ ዝጻወቶ ዘሎ ኣወንታዊ ተራ እውን ብቐሊሉ ዝርአ ኣይኮነን ብፍላይ ካይሴዶ ካብ ርሑቕ ሃሪሙ ብዘመዝግቦ ዘሎ ሸቶን ንቕድሚት ናብ ሳንዱቕ ተደሪቡ ብምእታው ሸቶታትን ዕድላትን ክፈርዝ ዝርአ ኤንዞ ፈርናንደዝን ብቐጻልና አንጻር ጋንታ ዘስጉ ኣከፋፈልቲ ብሉጽ ኮይኖም ብምህላዎም ሃንደበትነት መስመር ምክፍፋል ቸልሲ ብቐሊሉ ዝግመት ኣይኮነን ኣብ ገለገለ ግጥማት እውን እንግሊዛዊ ሪስ ጄምስ ኣብ መስመር ምክፍፋል ምስ ካይሴዶ ብምዃን ክስለፍ ብዝረኣዮም ኣብ ዝግጥሙን ኤንዞ ማሬስካ ተመሳሳሊ ጽምዲ ከም ዝቐድም ይንገረሉ ነዚ መስመር ዝወንነት ጋንታ ኣብ ዝግጥም ተዓዊታ ክትወጽእ ዝለዓለ ተኽእሎ ኣለዋ ኣብዚ ዓመት እዚ ኣብ ጥርዚ ብቕዓቶም ዝርከቡ ሞይሴስ ካይሴዶን እንግሊዛዊ ዴክላን ራይስን ኣብ ዝግጥምቶም ክልተ ቀንዲ ጠመተ ዝረኽቡ ተጻወትዮም ብፍላይ በኣሰልጣኒ ሚኬል ኣርቴታ ኣብ ጋዜጣዊ መግለጺ ዝተወደሰን ዋንጫ ባሎን ዲዮር ክወስድ ይኽእል እዩ ዝተባህለሉ ዴክላን ራይስ ኣብ ዝግጥም ዝለዓለ ጽልዋ ክህልዎ ከም ዝኽእል ይንገር መስመር ምጥቃዕ ክለብ ኣርሰናል ብመስበርቲ ተጻወቲ ዝተዳኽመ እኳ እንተመሰለ ዕድመ ንኣንድሬ ቤርታ ኣርሰናል ኣብ ዝዋን ውኒናቶ ዘላ ዕምቆት ጋንታ ግን ዝኾነት ክለብ ሸቶ ኣመዝጊቡ ከም በርክኻ ዘይጽገም መስመር ምዃኑ ከም ሩዱእ እናተወስደ ዝመጽእ ዘሎ ሓቂ እዩ ነዚ ግጥም ክጸልዎ ዝኽእል ዝዓበየ ነጥቢ ኣሎ እንተኾይኑ ውሳኔታት ክልቲኦም ኣሰልጠንቲ እዩ ካብ ክልቲኦም ኣብ ፕሪምየር ሊግ ዘለዓለ ተመክሮ ኣጥርዩ ዝርከብ ኣርቴታ ዝወስዶም ዘሎ ውሳኔታት ኣዝዮም ውጽኢታውያን ኮይኖም ይርከቡ አንጻር ባየር ሙኒክ ኣብ ዘካየዶ ግጥም ከም ናይ ቀረባ ግዜ ኣብነት ምስል ንወስድ ነታ ኣብ ናይ ክንፊ መስመር ምክልኻል በቐሊሉ ዝተሓዝ ዝነበረ ሉዊስ ኬሊ ኣውፂኡ ንካላፊዮሪ ናብ ሜዳ ድሕሪ ምልኣኹ ኣብ ውሽጢ ሓደ ደቂቕ ንሸቶ ማድወከ ብምቕራብ ኣርሰናል ኣብቲ ግጥም ተዓዊታ ንኽትወጽእ መንገዲ ጸሪጉ ብዘይካ ናይ ተጻወቲ ለውጢ እውን ተጻወቲ ከይቀየረ ዝገብሮ ታክቲካዊ ለውጢ ልዕሊ ኤንዞ ማሬስካ ጸብለል ከም ዝብል ዝገብሮ ርቋሕ እዩ በአንጻሩ ኢጣልያዊ ሰልጣን ኤንዞ ማሬስካ ክወስዶም ዝጸንሐ ውሳኔታት ብተደጋጋሚ ኣካት ኣርእስቲ ክፈጥሩ ተራእዮም ብፍላይ ኣብ ገለ እዋን ዝፍጽሞም ዘይዓርፍ ምቅያር ተጻወቲ ኣብ ቀዳሞት 11 ተሰለፍቲ ጋንታ ዘይምንባብን ብቐሊሉ ተረዳዲኦም ሸቶ ከመዝግብሉ ዝኽእሉ ዕድላት ከም ዘጽብብ ክንገር ጸኒሑ እዩ ማሬስካ ነዚ ጉድለታቱ ኣሪሙ አንጻር ኣርሰናል እንተዘይቀሪቡ ጋንቱ ተወዳዳሪ ዝኾነ ብቕዓት ከተንጸባርቕ ከም ትጽገም ይትንተን ብዘይካ ታክቲካዊ ብቕዓት ዘን ክልተ ክለባት ስነ ስርዓትን ትኩርነትን ተጻወቱ እውን ነዚ ግጥም ብኸቢድ ክጸልዎ ከም ዝኽእል ይንገር ኤንዞ ማሬስካ ተጻወቱ ኣብዚ ዓመት እዚ ብተደጋጋሚ ብቐይሕ ካርድ ካብ ሜዳ ዝባረርዎ ዘለው መፍትሒ ከናድየሉ ይምከር ብተዛማድ ኣርሰናል ትኩርነትን ጸወታ ናይ ምንባብ ዓቕሚ ተጻወታን ዝያዳ ካልእ እዋን ሎሚ ኣብ ዝለዓለ ደረጃ ኮይኑ ክቐርብ ትሕተተሉ ግጥም እዩ ንምጥቕላል ዝኣክል ኣብ ሜዳ ትገጥም ቸልሲ ካብ ዝግጥም ረቢዕ ሓሙስቲ ወጻኢ ውድድር ዋንጫ ፕሪምየር ሊግ ዓዲ እንግሊዝ ኣስጋይት ጋንታ ክትከውን እያ ኣርቴታን ኣርሰናል ድማ ኣብ ዝግጥም ዝዕወቱ ፍልልይ ነጥቢ ናብ 9 ብምብራኽ ሓደ ሰጉሚ ናብ ምልዓል ጽዋ ፕሪምየር ሊግ ክቃረቡ እዮም ማለት እዩ ለንደን ሰማያዊ ድዩ ወይስ ቀይሕ ሰንበት 30 ሕዳር ክምልሰልና እዩ
ዝኸበርኩም ተዓዘብትና ሎም ዝበልናዮም ዜናታት ነዚ ይመስሉ ኣብ ቀጻሊ ብተመሳሳሊ መደባት ክሳብ ንራኸብ ሰላም ጥዕናን ንኹልና